ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር የብጽሕኩም ናይ ዛይዳ ድሕርመን ተኸታተልቲ፣ ከመይ ሓደርኩም? ኣነ እግዚኣብሔር ይመስገን ደሓን እየ። ከምዚ ኣነ ጽቡቕ ዘለኹ ከዓ ጽቡቕ ትብሉ ተስፋ ይገብር። ክቡራት ኣሕዋተይ፣ ሎሚ እውን መንፈሳዊ ጽሑፍ ሒዘ መፂአ ኣለኹ። ሓቢርና ነንብቦ፣ ሓቢርና ንምሃር። ክቡራተይ፣ ምክትታልኩም ኣይፈለየኒ። ሸር፣ ሳብስክራይብ እናገበርኩም ምትብባዕኩም ኣይፈለየኒ። ናብ ጽሑፍተይ ከብለኩም፣ ሰናይ ጻንሒት። ጥበብ ኢያሱ ወዲ ሲራክ ምዕራፍ 5። እምነትካ ኣብ ገንዘብ ኣይትግበሮ፣ ወይ ዝኣክል ኣሎኒ ኣይትበል። ብድፍኣትካን ብሓይልኻን ኣይትመራሕ፣ ከም ድልየት ልብኻ እውን ኣይትኪድ። ኣብ ልዕለይ ስልጣን ዘለዎ ሰብ የልቦን ኣይትበል። ኣብ ልዕለይ ስልጣን ዘለዎ ሰብ የልቦን ኣይትበል። ከምኡ እንተ ደኣ ኢልካ፣ እግዚኣብሔር ብርግጽ ክቐጽዓካ እዩ። እግዚኣብሔር ንኹራ ደንጓዪ እዩ እሞ፣ ሓጢኣት ገይሩ ዝበጽሐኒ ጉድኣት የልቦን ኣይትበል። ሕድገት ሓጢኣት ክረክብ እየ ኢልካ ብምትእምማን ኣብ ልዕሊ ሓጢኣት ሓጢኣት ኣይትግበር። ምሕረት እግዚኣብሔር ዓብዪ እዩ፣ ስለዚ ሓጢኣት እኳ እንተ ኣብዛሕኩ ክሓድገለይ እዩ ኣይትበል። ከመይ መዓትን ምሕረትን ክልቲኡ ምስኡ እዩ። ቁጥዓ ድማ ኣብ ርእሲ ሓጥኣን እዩ ዝዓርፍ። ናብ እግዚኣብሔር ምምላስ ኣይትደንጒ፣ ሎሚ ጽባሕ እናበልካ እውን ኣይተድሓርሕር። ከመይ መዓት እግዚኣብሔር ሃንደበትን ክፉእን እዩ። ብመዓልቲ መቕጻዕቲ ድማ ክትድምሰስ ኢኻ። ብገንዘብ ሓራም ኣይትተኣመን፣ ብመዓልቲ ጥፍኣት ኣይጠቕመካን እዩ። ዝነፍስ ንፋስ ኣይውሰድካ፣ ብኻልኦት ሰባት እውን ኣይትመራሕ። እቲ ክልተ ዝመልሓሱ ሓጥእ ጥራይ እዩ ከምኡ ዝገብር። ርድኣትካ ጭቡጥ ይኹን ዝበልካዮ ቃል እውን ኣይትለውጥ። ንምስማዕ ድሉው ኩን፣ ከይሓሰብካ ገና መልሲ ኣይትሃብ። እንታይ ከም ትብል ትፈልጥ እንተ ኾይንካ መልሲ ሃብ። እቲ ክትብሎ ዝደለኻ ዘይትፈልጦ እንተ ኾይንካ ግን ስቕ በል። ዘረባኻ ክብሪ ወይ ውርደት ከምጽኣልካ ይኽእል እዩ። ውድቀት ሰብ ኣብ መልሓስ እዩ። ሓማዪ ኣይትኹን፣ ብመልሓስካ ተንኮል ኣይትፍሓስ። ንሰራቒ ውርደት ከም ዝረኽቦ፣ ንክልተ ዝመልሓሱ ድማ ኣዝዩ ዘስካሕክሕ ስቓይ ፍርዲ ክረኽቦ እዩ። ብዓብዪ ኮነ ብንእሽተይ ነገር መዕነዊ ኣይትኹን። ጥበብ ኢያሱ ወዲ ሲራክ ምዕራፍ 6። ፈታዊ እምበር ጸላኢ ኣይትኹን። ክፉእ ስም ከምቲ ንክልተ ዝመልሓሶም ሓጥኣን ዝግብኦ ውርደት ተግሳጽን እዩ ዘስዕበሉ። ብስምዒት ተደፊእካ ንገዛእ ርእስኻ ሓፍ ሓፍ ኣይተብል። እዚ ከም ጠላዕ ብዕራይ ኣብ ክልተ ክትርትረካ እዩ። ቆጽሊ ከም ዝወደአት፣ ፍረኡ ከም ዝረገፈ፣ ክትነቅጽ ከም እተሓደገት ኦም ክትከውን ኢኻ። ክፉእ ኣመል ንዝሓዘ የጥፍኦ፣ መፍቶ ጸላኢ ከዓ ይገብሮ። ጥዑም ዘረባ ፍትወት የብዝሐልካ፣ ፈተውቲ ይበዝሑልካ። ልዙብ መልሓስ ከዓ ኣብ ቅድሚ ብዙሓት ተፈታዊ ይገብረካ። ምስ ብዙሓት ዕርክነት ይሃሉኻ፣ ምክርኻ ግን ካብ ሽሕስ ምስ ሓደ ጥራይ ይኹን። ዓርኪ ክትገብር ከለኻ ከይፈተንካ ኣይትተዓራረክን፣ ቀልጢፍካ ከዓ ኣይትእመኖ። ከመይ ንገዛእ ርእሱ ምእንቲ ክጥዕም ጥራይ ዝተዓራረካ ከሎ፣ ጸገም ምስ ኣጓነፈካ ግን ካባኻ ይሃድም። ተሰልበት ልቢ ጸላኢ ዝኸውን ባእሲ ከም ዘሎካ ኣስጢሑ ዝፈርሓካ ዓርኪ እውን ኣሎ። ካብ መኣድኻ ዘይፍለ፣ ኣብ መዓልቲ መከራኻ ግን ምሳኻ ዘይቀውም ዓርኪ ኣሎ። ምስ ሃፍተምካ ማዕረኻ ይስራዕ፣ ነገልግሎትካ ድማ ብትብዓት ይእዝዞም። ንኣገልገልትኻ ድማ ብትብዓት ይእዝዞም። ምስ ተዋረድካ ግን ኣንጻርካ ይኸውን፣ ይሕብኣካ፣ ናባኻ እውን ኣይቀርብን። ካብ ጸላእትኻ ርሓቕ፣ ካብ ፈተውትኻ ድማ ተሓሎ። እሙን ፈታዊ ከም ጽኑዕ ዋልታ እዩ። እቲ ሓደ እሙን ዓርኪ ዝረኽቦ ብዙሕ ሃብቲ ከም ዝድልብ እዩ። ከም እሙን ዓርኪ ክቡር ነገር የልቦን፣ ንኽብሩ ድማ መመዘኒ የብሉን። እሙን ዓርኪ ምሉእ ጥዕና ከም ዝህልወካ ዝገብሮ ፈውሲ እዩ። ከምዚ ዝበለ ዓርኪ ዝረኽቡ ከዓ እቶም ንእግዚኣብሔር ዝፈርሕዎ እዮም። ቅኑዕ ዕርክነት ክገብር ዝኽእል እቲ ንእግዚኣብሔር ዝፈርሖ ሰብ እዩ። ዓርኩ እውን ልክዕ ከምኡ እዩ ዝኸውን። ወደየ፣ ካብ ንእስነትካ ኣትሒዝካ ሰናይ ስርዓት ፍቶ። ምስ ሸየብካ ከዓ ገና ጥበብ ክትረክብ ኢኻ። ከምቲ ዝሓርስን ዝዘርእን ጻዕራም ሓረስታይ ኮይንካ ንጥበብ ድለዮ። ጽቡቕ ምህርቲ ክተፍሪ ኢኻ። ተጸበዮ። ንቁሩብ ግዜ ጻዕሪ ከድልየካ እዩ። ድሕሪኡ ግን ቀልጢፍካ ካብ ፍረኡ ክትበልዕ ኢኻ። ምስ ዝተምሃረ ሰብ ጥበብ ኣዝዩ ጨካን እዩ ትመስሎ። ድኹም ምሳኡ ኣይነብርን እዩ። ንሳ ንኽትፍተን ከም ሓደ ከቢድ እምኒ ሓይሊ ክተጽንዕ እያ። ንሱ ከዓ ከይድንጉያ ክድርብያ እዩ። ከመይ ጥበብ ከም ሰማይ እያ። ከመይ ጥበብ ከም ስሚ እያ፣ ንብዙሓት ድማ ግልጺ ኣይኮነትን። ኣታ ወደይ ስምዓኒ፣ ተግሳጸይ ተቐበል፣ ንማዕዳይ ከዓ ኣይትንጸጎ። ንእግርኻ መቋሕ ጥበብ እሰሮ፣ ነርዑታ ከዓ ኣብ ክሳድካ ጸዓኖ። ሓንገርካያ ኪድ፣ መቋሕ ብርትዕን ኢልካ ኣይተዕገርግር። ብኩልንትናኻ ንጥበብ ስዓቦ፣ ብዘለካ ሓይሊ ድማ ንትእዛዛቱ ሓልዎ። ሃሰስ በል ከምኡውን ድለዮ፣ ባዕላ ክትግለጸልካ እያ። ምስ ሓዝካያ ከዓ ኣይትፈንዋ። ኣብ መወዳእታ ነቲ ጥበብ እትህቦ ዕረፍቲ ክትረክብ ኢኻ። ኣብ ሓጐስ ከዓ ክትልወጠልካ እያ። ሽዑ እቲ መቋሕ ጽኑዕ ዕርዲ ክኾነካ እዩ። ኣርዑታ ድማ ክዳን ክብሪ ክኾነልካ እዩ። እወ፣ ኣርዑት ወርቃዊ ገጽ፣ መቃውሕ ከዓ ዕጣቕ ክብሪ ክኾነልካ እዩ። ንስኻ ከዓ ከም ክዳን ክብሪ ክትክደን፣ ኣብ ርእስኻ ከዓ ከም ኣኽሊል ሓጐስ ክትደፍኦ ኢኻ። ወደየ፣ ድለይ እንተ ደኣ ኢልካዮ፣ ድለያ እንተ ደኣ ኢልካዮ ክትመሃር ኢኻ። እንተ ደኣ ጽዒርካ ከዓ በሊሕ ክትከውን ኢኻ። ምስማዕ እንተ ደኣ ትፈቱ ኮይንካ ፍልጠት ክትዳልብ ኢኻ። ንክትሰምዕ ጽን እንተ ደኣ ኢልካ እውን ጥበበኛ ክትከውን ኢኻ። ናብቲ ዓበይቲ ሰባት ዝኣከበሉ ቦታ ኪድ፣ ነቲ ፍሉጥ ኣላልዮ፣ ምሳኡ ከዓ ልገብ። መንፈሳውያን ሰባት ክዛረቡ ከለዉ ጽን ኢልካ ንምስማዕ ድሉው ኩን። እተን ጥበብ ዝሓዛ ምሳሌታት ከዓ ከይመልቃኻ። በሊሕ ኣእምሮ ዘለዎ ሰብ እንተ ርኢኻ ኣንጊህካ ብጽሓዮ። ኣእጋርካ ድማ ንገዛእ መንገዲ ጻጸይ የውጽኣሉ። ንትእዛዛት እግዚኣብሔር ኣጽንዓዮ፣ ንሕግታቱ እውን ኩሉ ግዜ ኣሰላስሎ። ንኣእምሮኻ ርድኣት ዝህብ ንሱ እዩ። እቲ ዘሎካ ሃረርታ ጥበብ ከዓ ምልኣት ክረክብ እዩ ይብለና እቲ ቃሉ። ኣሜን፣ ኣሜን፣ ኣሜን። ስለ ቃሉ ናይ ቃል በዓል ቤት እግዚኣብሔር ኣምላክ ዝከበረን ዝተመስገነን ይኩን። ብሓቂ ደስ ዝብል ቃል እዩ። ሰሚዕና ኣብ ተግባር ክነውዕሎ እግዚኣብሔር ኣምላክ ይሓግዘና። ኣሜን። ዝነጥበን ዝጎደለን ብኣፍ ትካን መላእክቲ ተኣረመለይ። ተስፋ ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን።